ሰላም ጥዕና ሃበለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜና እንሆ። ብሰንኪ ወራር ፋሽስቲ ኣብይ ኣሕመድን መላፍንቱ ሓይልታት ወረርትን ኣብ ትግራይ ቁፅሪ ደለይቲ ሓገዝ ከም ዝወሰኸ ፕሮግራም ምግቢ ዓለም ኣፍሊጡ ኣሎ። ፕሮግራም ምግቢ ዓለም ብዛዕባ ህልው ኩነታት ትግራይ ኣመልኪቱ ኣብ ዘውፅኦ ጸብጻብ፣ ኣብ ትግራይ ቁፅሪ ደለይቲ ሓገዝ ካብቲ ክሳብ ቀረባ እዋን ዝነበሮ ወሲኹ ኣሎ። በዚ ድማ እቲ ኣሃዝ ካብቲ ዝነበሮ 4.5 ሚልዮን ናብ 5.2 ሚልዮን ከም ዝወሰኸ እቲ ትካል ኣፍሊጡ ኣሎ። ብሰንኪ ፋሽስቲ ኣብይ ኣሕመድ ኣብ ትግራይ ዝወልዖ ኲናት፣ ኣብ እዋን ቀውዒ ክእከብ ዝነበሮ ምህርቲ ሕርሻ ከይተኣከበ ብምትራፉ፣ ሕጽረት ምግቢ ከም ዝፈጠረ፣ መነባብሮ እቲ ሕብረተሰብ ኣብ ሽግር ከም ዘውደቐን፣ በዚ ዝተለዓለ ድማ ህዝብና ንኸቢድ ጸገም ጥዕናን ዋሕዲ ዝተመጣጠነ ምግብን ከም ዝተቓልዐን ፕሮግራም ምግቢ ዓለም ኣፍሊጡ ኣሎ። ኣብ ትግራይ ተበጻሕነት ሰብኣዊ ሓገዝ ዝተወሰነ ምምሕያሽ ኣርእዩ ዝነበረ ዋላ እኳ እንተኾነ፣ ግን ድማ ኣብቲ ዝሓለፈ ወርሒ ኣብ ማእኸላይ ዞባ ከምኡ እውን ዞባታት ሰሜን ምዕራብን ደቡብ ምብራቕን ትግራይ ረድኤት ምብጻሕ ከም ዘይተኽኣለ ዝገለጸ እቲ ትካል፣ ሕዚ እውን ብሰንኪ ጸገም ጸጥታ ኣብ ገጠራት ትግራይ ብጥሜት ይሳቐዩ ንዘለዉ ወገናት ሓገዝ ምክፍፋል ከም ዘይተኽኣለ ኣመልኪቱ ኣሎ። ሓይልታት ወረርቲ ኣብ ልዕሊ ስርዓትን ትካልን ጥዕና ትግራይ ዘብጽሕዎ ከቢድ ዕንወት መዘና የብሉን። ብሰንኪ እዚ ድማ ህዝብና ንሞትን ንዝኸፍአ ጸገም ጥዕናን ተሳጢሑ ኣሎ። ሓደ መርኣያ እዚ ዕንወትን ሳዕቤናቱን ድማ ኣብ ዞባ ደቡብ ምብራቕ ትግራይ ዝርከብ ትካል ጥዕና ሳምረ እዩ። ወተሃደራት ፋሽስቲ ኣብይ ኣሕመድን ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ኣብ ትካል ጥዕና ሳምረ ብዝፈጸምዎ ዕንወትን ስርቅን ብዙሓት ኣዴታት ሰኣን ግልጋሎት ሕክምና ከም ዝሞታ ካብቲ ከባቢ ዝረኸብናዮ ምስላዊ ዜና የመልክት። እዚ ሳምረ ወረዳ እዩ። እዚ ኣብ ሳምረ ወረዳ ዘሎ ጥዕና ጣብያ ኣጠቓላሊ ተወሪሩ ኣሎ ማለት እዩ። ኣብዚ ዝነበራ ኣምቡላንስ እውን ተመሳሳሊ ዝተወሰዳ ኣለዋ። እቲ ንብረቱ ዓንዩ እዩ ዘሎ ማለት እዩ። መድሓኒት ጠቕላላ ተወሪሱ እዩ ዘሎ ማለት እዩ። ናይ ነዳዲ ዝነበረ ብምሉእ ተወሪሱ እዩ ዘሎ ማለት እዩ። ካብዚ ብዝገደደ እቲ ናይ ሳምረ ሆስፒታል እውን ተወሪሱ እዩ ዘሎ ማለት እዩ። ጠቕላላ ግልጋሎት ሕዚ ኣብዚ ወረዳ የለን። ኢሉ እቲ ግልጋሎትስ ጠጠው ኢሉ እዩ ዘሎ ማለት እዩ። ካብኡ ብሰንኪ ግልጋሎት ጠጠው ምባል፣ ብፍላይ ኣዴታት ከባቢ ሸሞንተ ዝኾና ሞይተን እኒዋ። ኣብዚ ቀረባ ሸሞንተ ብሕርሲ ምኽንያት ሞይተን ኣለዋ ማለት እዩ። ካብዚኣተን እተን ክልተ ኣብዚ ከተማ እየን ማለት እዩ። ካብ ሓሙሽተ ግዛዕ ቆልዑ ዝሓደጋ እየን ሞይተናና ዘለዋ ማለት እዩ። እና ዓብዪ ዕንወት እዩ ዘሎ እዚ ወረዳ እዚ። ግልጋሎት እውን ምንም ተሳኢኑ እዩ ዘሎ ማለት እዩ። ናብ ካልኦት ዜናታትና ክንሰግር። ዓለም ለኸ ተሓለቕቲ ሰብኣዊ መሰላት ኣብ ትግራይ ዝተፈጸሙ ግፍዕታት ዘጻሪ ዓለም ለኸን ናጻን ኣካል ንኽዋፈር ጻውዒት ኣቕሪቦም። ጠቕላሊ ዓቃቢ ሕጊ ፋሽስቲ ኣብይ ኣሕመድ ኣብ ኣኽሱም ኣብ ወርሒ ሕዳር 2013 ዓመተ ምህረት ዕጡቓት ህወሓት እምበር ሰላማውያን ሰባት ኣይተቐተሉን ብምባል ዘውፅኦ መግለጺ ንገበን ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ንምሽፋን ዝሃቀነ ተግባር ከም ዝኾነ ኣቃሊዖም ኣለዉ። ኣምነስቲ ኢንተርናሽናል ዝተብሃለ ተሓላቒ ሰብኣዊ መሰላት ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ብ19ን 20ን ሕዳር 2013 ዓመተ ምህረት ኣብ ከተማ ኣኽሱም ብኣማኢት ዝቑጸሩ ሰላማውያን ሰባት ከም ዝቐተለ ብምዝኽኻር፣ ጠቕላሊ ዓቃቢ ሕጊ ፋሽስቲ ኣብይ ኣሕመድ ግና ኣብ ኣኽሱም ዕጡቓት ህወሓት እምበር ሰላማውያን ሰባት ኣይተቐተሉን ብምባል ዘውፅኦ መግለጺ ተኣማንነት፣ ዘይሻራውነትን ሚዛናውነትን ዘይብሉን ንገበናት ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ንምሽፋን ዝሃቀነን ጸብጻብ ከም ዝኾነ ኣመልኪቱ ኣሎ። ብተወሳኺ እቲ ትካል ኣብ ኣኽሱምን ካልኦት ከባብታት ትግራይን ዝተፈጸሙ ግፍዕታት ብዓለም ለኸን ናጻ ኣካልን ጥራይ ክጻረዩ ከም ዘለዎምን በዚ ኣገባብ ብዝግበር ምጽራይ ጥራሕ ፍትሕን ተሓታትነትን ምዕሳል ከም ዝከኣል ብምሕባር፣ ኣብ ትግራይ ዝተፈጸሙ ግፍዕታት ዘጻሪ ዓለም ለኸን ናጻን ትካልን ክዋፈር ጻውዒት ኣቕሪቡ ኣሎ። ብተመሳሳሊ ሂዩማን ራይትስ ዎች ዝተብሃለ ተሓላቒ ሰብኣዊ መሰል ብወገኑ፣ ጠቕላሊ ዓቃቢ ሕጊ ፋሽስቲ ኣብይ ኣሕመድ ኣብ ኣኽሱም ብዛዕባ ዝተፈጸመ ጨፍጫፍ ንጎኒ ብምግዳፍ ዘውፅኦ ካብ ሓቂ ዝረሓቐ መግለጺ፣ ኣብ ትግራይ ዝተፈጸሙ ግፍዕታት ብናጻን ጠንካራን ዓለም ለኸ ኣካል ጥራሕ ክጻረዩ ከም ዘለዎም እዩ ዝሕብር ኢሉ ኣሎ። ክቡር ዝባና ወረቻ ዘይስቀሎ፣ ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። ፈጸምና ዘይጠወ ዘይጥወ ብሓይሊ መንገዲ እንትዕገት ኣነሰግሮ ብብልሓት ነሰግሮ ብዓቕሊ። ኣብ መወዳእታ፣ ኮንግረስ ኣሜሪካ ኣብ ትግራይ ግፍዕታት ኣብ ልዕሊ ዝፍጽሙ ሓይልታት ኢትዮጵያን ኤርትራን ምምሕዳር ጆ ባይደን ኣድላይ ዘበለ ስጉምቲ ንኽወስድ ጸቕጢ እናገበረ ከም ዝኾነ ተሓቢሩ ኣሎ። ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ክሳብ ሎሚ ካብ ትግራይ ዘይምውፅኡ ከም ዘተሓሳሰቦም ዝሓበሩ መራሕቲ ኮሚቴ ጉዳያት ወፃኢ ኮንግረስ ኣሜሪካ፣ እቲ ዕሱብ ባዕዳዊ ሰራዊት ኣብ ትግራይ ከበድቲ ግህሰታት ሰብኣዊ መሰላት ከም ዝፈጸመን እቲ ኲናት ሰላማዊ ፍታሕ ከይረክብ ቀንዲ ዕንቅፋት ከም ዝኾነን ምግላጹ ዘ ናሽናል ኒውስ ጸብጺቡ ኣሎ። ፋሽስቲ ኣብይን ውልቀ መላኺ ኢሳያስ ኣፈወርቅን እቲ ዕሱብ ባዕዳዊ ሰራዊት ካብ ትግራይ ክወጽእ እዩ ብምባል ዝሃብዎ መግለጺ ዛጊድ ናብ ተግባር ከም ዘይተሸረፈን፣ ወተሃደራት ክልቲኦም ፋሽስታውያን መራሕቲ ድማ ኣብ ትግራይ ግፍዕታት ከም ዝፈጸሙን ዝሓበረ እቲ ኮሚቴ፣ መንግስቲ ኣሜሪካ ኲናት ትግራይ ንከብቅዕ ኣብ ልዕሊ መንግስትታት ፋሽስቲ ኣብይን ውልቀ መላኺ ኢሳያስን ገንዘባውን ዝተፈላለዩ ማዕቀባትን ካልኦት ኣድለይቲ ስጉምትታትን ንክወስድ ኣተሓሳሲቦም ኣለዉ። እዚ ቅልውላው ናይ መወዳእታ መዕለቢ ንክረክብን ገበነኛታት ናብ ሕጊ ንኸቕርብን ምምሕዳር ጆ ባይደን ኣድለይቲ ዝኾኑ ኩሎም መሳርሕታት ንክጥቀምን ዝተፈላለዩ ማዕቐባት ንክገብርን ነተሓሳስብ ኢሎም ኣለዉ ወከልቲ ዲሞክራቲክን ሪፓብሊካን ፓርቲ ዝኾኑ መራሕቲ ኮሚቴ ጉዳያት ወፃኢ ኮንግረስ ኣሜሪካ። እምበኣርከ ዝኸበርኩም ተመልከትና፣ ንሎሚ ዝሓዝናልኩም ዜናታት እውን ኣብዚ ዛዚምና ኣለና። ኣብ ካልኦት ዛዕባታት መሊስና ክንጋነ ኢና። ክሳብ ሽዑ ሰላም። ሃለዋትናን ድሕንነትናን ብቕልጽምና። ትግራይ ትስዕር።